عشان دولة يقولن ديان خميل قننا يا نبيني كل قنتي خمي يتقنن لقن سويس أنا وينية سلامات كورات بيت السيبلوان ميديا عبز اللهمو سلام فقريرها كلنا عقن قهون إنات منغو قعبز حكن دك أشان دالي عمت لعمتي عورنا يا وسكي بحاد نقوان لما عنتي زين ويزر سامري بحالا لشدشت عمتات زاكلينا بحاد سريعنا يا كل كيزي اللقنن زين سلا اللقننان إيان زين وانا قلنا نيت بزي كفليت مالتينا شاهي كنستيان كابدن كنملاني إنا شالاسة يعني رن كاكنا عشان دا مخانو كنذكري الناس بوتزلونا عدنا كنا تعدنا حلنا ناسر قبي لمنا طعمينا لا رقمنا يوم أمشينا تريقوا هم تتريقوا واللهم دودا الناس سبيلات بسرعة أنس حاسي ويجو أي فلتي أخواني كاك زهير قررنا أيو نالفص نملا برأسي مسأني همزي دم خالعي أصل خالعي كنري مالتينا بتلي أو سدت للناس بتعمينا نبدا أم بعلي كهراس لي باللي أحد يرمخنياتس خميل كاختر خالعي زخل خاخلت شحاسر سنستي زخل مجرا زخل تشكر رئيخة عدتاتنا كانوا عاتن كنا لي تحبس صبرا هم تنانور هم تولد عملا تقنينا اللي فلقا نسأل أنزي قلبتا بزح نجر حزن زي رسعس حزنكم يترسوا إلى لخزي خالعي لاو دبدا ولا سبيلات بونات اندحر زدا اليوم كوينسي تحيلا سبيلات بولو الخشبرت سبيل رعدي فرح ما جمري فطير فقادو سدت فقادو كل تبانا جورو من سي عاملين حواتنا تريقول لهم خنرخوا مينا خنتقاها خوينا لعنا بونات عنس كافتن نقارة زارقت حنتي يجن تريقول لهم زعدنا ولا ولدنا لا نفقنا تلو صنح ولا نشتينا رأيكم ما رأيكم بتعميل حزنك كاكن أنس همزيات فيديو خسرحي لحاسيوي فلتي تم خجبر عشان دا مدري حلف وقاقيبلس سلم لالكو سلم غيرمنا لالت النظام حازاي سلم تغيري هو علشان دا نهتالس رأيوه حد جيزتي ننا قرسي لا أنتني خواننا هذا بقى ربشي الناس إنا لأمو لي بعالي إنا سينا نغنن لنامبي همي كير خاق أبونت بالتعمي خاطر بشنا تاي مهبال أو وش تحسم صنعات تاي كبال بمتاي خقلز اتي أنزل بي كميل خوز قالت تحاوي في دلات ريوم دبنا سقعت نسمع شوفينم جنايدو نتنفس سلام نستمع قرنا جنايدو نحوي قصلنا نرسع كميديو دقامي كميلو دنقامي زنكو حقو دقنا اتناي فرح دمسي اتناي جنك دول نحادد اون عرفت زي عرف معبل ويو تايك بحال قالات حرويتمنا اتي زرقنا يلبنا سوي رمنا جنسي ببرز سبر هزوي ايكونان بفرح زنبركا خحلنا يبنان لنوعاتنا نحبس سقطانا نصورو نتيس تسافر تسفى بإمنة نسقرو عالم انت تسألنت ببرهاننا اي تفين اتناي صنعات تاريك كاولبنا اي رحقن صنعات لما قالت صنعات نتقراي دحرة تسأل ما تزي قوزي يصحاي قالات نتحاصيرو امنتنا يحاصرن ازهزوزي يصنع انبر كتا اي سبرن انا زي علي بخلطش أنا وزنيا فيديو ونسي فتشة خلطشي عصر سيستي فتحي الكويناتنا هاللي قد أم تزي للناس والناس شمعة خنورهنا لزماتات كنذكري الناس لصحفوا لقد أنقوا تعمل كنت بقى بغينا نوعاتنا ودينا حزهوك يكمل ليهون قصة سقاي لمزخ خار እግዚአብሔር አምላክ እንደ ዓለም ስቋይ ተሰምዒዋ እግዚአብሔር አምላክን ሰላም ከወረደና ላፍታ ግጥሚ ከብለኩም እየሞ እንደየናይ ስቃይ ኣብ ህዝብና ምንረ እንደየናይ ጽንዓታ ምንረና በእውነት ሕዝስ ሞራል ለሞይቶ በቃ ሰበር ለመስማዕ ይሆን ዓወት ለመስማዕ ይሆን ብስሩ ሞራል ይብና ሃማይ ተኮይኑ ኩሉ ሰብ ግድን ለይ ሁላትና ሓሰነ ልቦናና ተጎዲእና ኢና ማለት ይኻፍት በአካል ስብስነ ልቦና خنصገኒና ሓሲብና የነርና ዝረዝረ ግን ላፍታ ግጥሚ ከብለኩም ካው ተመሊስና ክንመጽይና كعب صحكم من بعلش اندا وكعب صحك دق حلال مريت ولا انت كنكو انا بسدت نسكات كنبرخات حنقيت كنبرات كاتر مسليتي او لبين دخن ولا بحلمي ناي بعلش اندا سنايت مليتي كجلسل كندلي ككفلك كن سلامتاي
ህዝብና ኸ ከመይ ትሕልፎ ኣለኻ ዓመት በዓል ዘኽሪ ኣታለዋ ባህልን ሃይማኖትን ኣኽባሪ ከይሓሰብካዮ መፂእካ ወራሪ ሰላምና ዘሪግዎ ሓዊ ነስነይስልካ ብሰማይ ብምድሪ ዕላምኡ ከይ በዓል ክፉእ ግብሪ ሰብኣውነት ዘይብሉ ዝፍፅም ናይ ሳጥናኤል ምኽሪ ሰብኣውነት ዘይብሉ ዝፍፅም ናይ ሳጥናኤል ምኽሪ መዓዝ ኮይኑ ቦይኑ ኸፅንትና ብልፍንቲ ወፊሮም ሰራዊቶም ኣኽቲቶም ምስካዕ ገልጠሞም ኮላይ ብስነ ልቦና ክጎድእና ሞኪሮም ካብ ዕሸል ክስካብ ዓበይቲ ምሁር ገባር ከይፈለየ ካህናት ምስ ፈለስቲ እታ ጎርዞ እውን ኣኽፊሎምዋ መስዋእቲ ናይ ቀጻሊት ተስፋ ጠርናፊት ስድራ ብኣግባቡ ከይትመርሕ ከይተካይድ ናብራ ብደገን ብውሽጥን ኣኽቢቦም ኣውሊዖምዋ መከራ እታ ሓንቲ ሓፍተይ ብብዙሓት ተደፊራ እታ ሓንቲ እውን ቆሪፆምዋ ኢዳ እግራ እታ ሓንቲ እውን ረሽንዋ ብጋጀራ ብኻራ ኣፈራሪሖም ብዙሓት ንሓንቲ ጊሶምዋ ክብራ እታ ሓንቲ እውን ተፈናቂላ ሓዲጋ ሰፈራ እታ ሓንቲ እውን ኣብ ስደት ብስንፈላሉ ኢላ ሓዲራ ከመይ ፀሚእዋ ድምፂ ስድራ እታ ዝተረፈት ግን ንብዓት ሓፍታ ክትሕብስ ናብ ቃልሲ ወፊራ ኣዶ ትግራይ ኣዶ ካህናት ሊቃውንቲ ፈላስፋ ምሁራት ተመራመርቲ እምቢ ኢሎም ንመግዛእቲ ንመንነቶም ተቃለስቲ ንዓለም ዘስደምም ታሪክ ሰራሕቲ ነዚ ዝወልድ ማህፀን ሚስማር ዘእቲ ከመይ ኢሉ ድቃስ ክወስዶ ሕልለይቲ እምበኣር ከሰገዲዶም ካብ እትውና ናብ ቃልሲ ወያናይ ተተኒኽኡ ዘይውሉ መላሲ ብዝርድኦም ቋንቋ ምስ ኣፅዋራቶም ደምሳሲ ፍኮርኦም ናብ በረድ ቃልባሲ ናይ ህዝቡ ፈዳይ ሕነ ብንብዓት ሓባሲ ንጸላእቲ ረመፅ ንፈተውቲ ሕጐሲ እምበኣር ገዝክስካብ ሙሉእ ዓወትና ብዝኸኣልናዮ ንዳጋገፍ ኢድን ጓንትን ኮይና ብገንዘብ ብጉልበት ዋላ ብሓሳብና ብጸሎት እውን ንራኸብ ምስ ኣምላኽና ሓቡን ጽንዓትን ይሃልወና ኩላትና ኣተው ዓዲ ዘለኺ ኣካልኪ ዝጎደለ ኩሉ ሕልና ዘለዎ እንድዩ ነቢዑ ልቡ ዝቆሰለ ግን ኣጆኺ ትግራዋይነትኪ ስለ ዘይተመንጠለ ኣቲ ክብሪ ክዝተጋህሰ ብጉዕ ዝያት ትብዒ ኣለዎ ኣሕዋትኪ ዝቃለሱ ብፅንዓት ኣተብ ስደት ዘለኺ ጅግና ትግራወይቲ ንስኺ እውን ትኸፍል እንዲኹ ዘለኺ መስዋእቲ ኣካልኪ ስደት መንፈስኪ ርሑቕ ጠማቲ ዘይሓልፍ የለን ብተስፋ ስገርዮ ክወግሕ እዩ ለይቲ ኣተብ ቃልሲ ዝተጸንበርኪ ዋዕሮ ትርኣስኪ እምኒ ስንቅኺ ቆሎ ኮንሸሮ ኣስሓይታ ቁርፅ ፀሓይ ዝናብ ኩሉ ትፃወሮ ዓቐበት ቁልቁሎት ጎቦ ምሽንጥሮ ዘይስገር ዝመስል ሩዋ ብሓቦት ሰግሮ ናትኪ ጅግንነት ኣንደበተይ ኣይገልፆን ክንደይ ኢለ ክቆፅሮ ብሰላም ተመለስ እሞ እቲ ናይ ገድሊ ዛንታኪ ንዝክሮ ዓመት ኣሸንዳ እውን ሓቢርና ክነኽብሮ ኣብ ምድሪ ጀጋኒና ኣብ ሰማይ እመቤትና ዝሃበትና ነፃነት ኪነስተማቕሮ ኣብ ምድሪ ጀጋኒና ኣብ ሰማይ እመቤትና ዝሃበትና ነፃነት ኪነስተማቕሮ ክብርተይ እውን ብዘይ በደልኽዮ መስዋእቲ ዝኾንኪ መቸም ወፅዮንኪ እዮም ናብ መረበትኪ ኣነ ክነብር ግን ንስኺ ተሓሪድክ ዋጋ ከፊልኪ ኣብ ዓለም ግፋዕቲ ምንባር ካብ ጓልእኺ ሰማዕታትና ኢኺ ኣብ ገነት የንብርኪ ቅያኽ እውን ድሙቕ እዩ ብሰማይ ለኣምላኽ ይክሓስኪ ኣዶ ትግራይ እውን ፅንዓት ይሃብኪ ኣዶ ትግራይ እውን ፅንዓት ይሃብኪ ሰናይ በዓል ኣሸንዳ መላእ ዓለም ዘለኻ ህዝብና ትግራይ ብደቃን ዘለዓለም ትኽበር ትለምልም ሕድሪ ፅዋዕና ኣይንዕብርን እና ኣሕዋተይ ማዓረይ እዚ መስና 2013 ብሓደ ኢና ነርና ኣነ ሳምርዬ ሓንቲ ለነራትና ጓራያ ዜዳ ማለት እዩ ብጣዕሚ ኢና ንፈቐክብ በዚ ምክንያት እንኳዕ የብፅሐኪ ያው ኣብዚ ሕዚ ግዜ ግን ሓደ ገፋፊ ሓደ ተገፋፊ ሓደ ኣየኻባሊ ሓደ ልኢ በቃ እቲ ስለ ትግራይ ቁስሊ ልሕሙም ኩልያትና ዝተባናጭርና ኢና ኛና ሓደ ይስደት ሓደ ልዕሊ ዓዲ ከኣቲ ይደሊ በቃ ናሎሙስ ኣይርድአካይ ሞ ኣሕዋተይ እስኪ ስነ ልቦናና ንሓሊ ብእውነት ስነ ልቦናና ልበዓልተይ ልመኽራ ማለት እዩ ኣብዚ ሕዚ ግዜ ዝኾነ ሓደ ዶክተር ልፀሓፋ እየ ከንበልኩም ማለት እዩ ኣእምራዊ ጥዕና ኣብ ሕማቕ እዋን እትብል እያ ፍርሕ ንቡር ምዃኑ ተቐበል ናይ ፍርሕ ስምዒት ከም ደካምነት ኣይትቑፀር ናይ ኩናት ዜናን ሶሻል ሚድያን ብቐጻሊ ኮንሰንስትሊ ኣይትከታተል በብዝወሰንካዮ እዋን ጥራሕ ኩነታት ከመይ ከም ዘለዉ ቸክ ግበር ስሩዕ ናብራኻ ክንዲዝከኣልካዮ ክቕፅል ግበር ናይ ድቃስ ምግቢ ስፖርት ጸሎትን ካልእ ስራሕ ስሩዕ እዋንን ይሃሉካ ምስ ገርቦት ኣዕርኽትን ስድራን ተኣሳሰር ርእስኻ ኣይተግልል ኣሸገርቲ ኣጋጣሚታት ኣዕልልዎም ኩሉ ነገር ኣብ ውሽጥኩም ዓፊንኩም ኣይትሓዝዎ ፀገማት ንምርሳዕ መስተ ወይ ድማ እፅዋት ሓሸሽ ኣይትጠቐም ዕረፍቲ ውሰድ ስራሕ ኣብ ዘይብልካ እዋን ናይ ምዕራፍ ፍቓድ ንርእስኻ ሃብ ልብል እየ ኣነየ ብጣዕሚ እያ ጠቓሚት ኩላትና እስኪ እዚ ንግበር ሞ ስነ ልቦናና ንእሽተን በተለይ ስደት ለለና እየልውለኹ ኣሕዋተይ ዓዲ ለለማ ኩሉ ነገሩ ያው ስለንንፍሶ ጭንቂ ይኹን ግዝዕ ይኹን ናብ ቤተ ክርስቲያን ከይዱ ጸሎት ስለልገብር ትኹነታት መቸም ክሓልፈና ለ ይኾነ በቃ እግዚአብሔር ኣምላኽ ብኡ ኣኽለኩም ክብለና ይኾነ ዋይ ኳሕ ፅሕክን ደቀ ኣሸንዳ ብሩኽ በዓል ይግበረና እስኪ ሰላም ፍቕሪ ዘምፅእ ናይ ኣድና ቅድስቲ ድንግል ማርያም ዕርገታ ይገብሮ ስሰናይ ንዓኹም እስኪ ብሩኽ ኣውደ ዓመት ብካልእ ትሕዝቶ ክንወፅእ ኢና